እዚ ማርዳ ታይምስ እዩ። ከመይ ጸንሑ ዝኸበርኩም ተመልከትትና? ኣገደስቲ ምዕባለታት ትግራይ፣ ኢትዮጵያ ከምኡ እውን ዞባውን ኣህጉራውን ዛዕባታት ክነዳህሰኩም ንዓኹም ዝሓርናዮም ምዕባለታት ሒዝናልኩም ቀሪብና ኣለና። ንምድላዋትና ላይክ፣ ሼር፣ ንቻናልና ድማ ሰብስክራይብ ብምግባር ቤተሰብ ክትኮኑ ብምዕዳም ሕዚ ናብ ዝርዝሮም ክነብል። ሰላም። ኣመራርሓ ህወሓት ዝሓወሰ ብግዝያዊ ምምሕዳር ትግራይ ዝምራሕ ጉጅለ ኣዲስ ኣበባ ክገይሽ እዩ ተባሂሎም። ኣመራርሓ ህወሓት ዝሓወሰ ብፕሬዚደንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ዝምራሕ ጉጅለ ኣብ ዝቕጽል ሰሙን ናብ ኣዲስ ኣበባ ከም ዝገይሽ ፍልፍላት ሓቢሮም ኣለዎም። ሓበሬታቶም ፍልፍላት ህዝቢ ትግራይ ነቲ ብቤት ምኽሪ ፌደሬሽንን መረጻ ቦርድን ዝተመሓላለፈ ውሳነ ስዒቡ ብመላእ ትግራይ ድሕሪ ዝተገብረ ተቃውሞ ሰልፊ ካብ ላዕለዎት መራሕቲ ኢትዮጵያ ናብ መራሕቲ ትግራይ ብስልኪ ብምድዋል እቲ ኣብ መገሻ ኣዘርባይጃን ዘሎ ቀዳማይ ሚኒስትር ኣብይ ኣሕመድ ምስ ተመልሰ ነቲ ንህሪ ዘሎ ጥረን ምርድዳእን ንምዝሓል ኣመራርሓ ትግራይን ፌደራልን ተራኺቦም ክዝትዩሉ ምርዳእ ከም ዝተገብረ እዮም እቶም ፍልፍላት ሓቢሮም ዘለዎም። ኣብቲ ጉዕዞ ላዕለዎት ኣመራርሓ ህወሓትን ግዝያዊ ምምሕዳር ትግራይን ከም ዝተሳተፉን ድሕሪ ምምላስ እቲ ቀዳማይ ሚኒስትር ኣብ ዝቕጽል ሰሙን ንምልዛብ ክገሹ ትጽቢት ከም ዝግበር እቶም ምንጭታት ሓቢሮም ኣለዎም። ቤት ምኽሪ ፌደሬሽን ጣብያታት መረጻ ራያ፣ ጸለምትን ምዕራብን ብተነጽሎ በይናውን ናብ ሪፈረንደም ዝወስድ ኢ ሕገ መንግስታዊ ውሳነ ምውሳኑ ስዒቡ ኣብ ህዝቢ ትግራይ ከቢድ ቁጥዐ ከም ዝቐስቀሰን ነቲ ካብ ጫፍ ናብ ጫፍ ዝተገብረ ምዝሓል ብውድብ ስምረት ክሲ ተኣጊዱ ዝብል መዘናግዕ ካሊእ ድራማ ከም ዝተመሓላለፈን ነቲ ውሳነ ንምቅዋም ኣብ መሬትናን መንነትናን ኣይንደራደርን ዝብል ሰፊሕ ተቃውሞ ካብ መላእ ትግራይ ከም ዝተበገሰ ዝዝከር እዩ። ብዙሓት ተንተንቲ እስራኤልን ኣሜሪካን ብሕብረት ኣብ ልዕሊ ኢራን መጥቃዕቲ ምኽፋቶም ገለ ወገናት መንግስቲ ፌደራል ነቲ ኩነታት ተበሊጹ ኣብ ልዕሊ ኤርትራ ኩናት ክኸፍት ይኽእል እዩ እንትብሉ፣ ገለ ድማ ብውክልና ኩናት ክነድድን ስልጣኑ ከህግርን ኣይደልን ንፋስ ኣሰላልፋ ክርኢ ኢሎም ይምጉቱ ኣለዉ። እቲ መገሻ ነቲ ኣብ ጸግዒ በዚሑ ዘለዎ ጥሬ ዝሕሎ ዶ ይኸውን? ግዜ ዝፈትሖ ዛዕባ ኮይኑ ኣሎ። ብኻልእ ምዕባለ ኮሚቴ መንነትን ምምላስ ዶብ ኣምሓራ ወልቃይት ጸገዴ ብዝብል ዝተመስረተ ጉጅለ ነቲ ንላዕለዋይ ቤት ፍርዲ ፌደራል ኣብ ኣከራኸርቲ ክልላት መረጻ ብዝተገብረ ዝሕለፎ ውሳነ እገዳ ኣትዩ ክከራኸር ከም ዝግባእ ጥርዓን ኣቕሪቡ ኣሎ። እቲ ኣብ መንጎ መልካት ዴሞክራሲያዊ ሰልፊ ስምረት ትግራይን ቦርድ መረጻ ኢትዮጵያን ኣብ ቤት ፍርዲ ዝረአ ዘሎ ጉዳይ መሰሉን ረብሕኡን ዝትንኪ ምዃኖም ብምግላጽ ኣብቲ ጉዳይ ኣትዩ ክማጎት ጠበቆ ኣቢሉ ንላዕለዋይ ቤት ፍርዲ ፌደራል ከም ዝሓተተ እዩ ዕላዊ ገይሩ ዘሎ። በዚ መሰረት እቲ ቤት ፍርዲ ነቲ ጉዳይ ርእዩ ን25 ለካቲት 2018 ዓመተ ምህረት ውሳነ ክህብ ከም ዝወሰነ ምስዚ ጉዳይ ቅርበት ዘለዎም ፍልፍላት ሓቢሮም ኣለዉ። ቦርድ መረጻ ኢትዮጵያ ኣብተን ካብ ክልል ኣምሓራ ሕቶ ይግባኣን ዘልዕላለን ልኡላዊ መሬት ትግራይ ኣብ ትሕቲ ምምሕዳር ትግራይ ዝነበራ ከባብታት ካብ ግዝያዊ ምምሕዳር እቲ ክልል ወጻኢ ኮይነን ብቐጥታ ንባይቶ ወከልቲ ህዝቢ መረጻ ከካይዳ ብዝሓለፈ ሶኒ ምውሳኑ ዝዝከር እዩ። እዚ ስዒቡ ኣይተ ጌታቸው ረዳ ዝመርሖ ሰልፊ ስምረት ጥርዓን ድሕሪ ምቕራቡ ላዕለዋይ ቤት ፍርዲ ብሓሙስ ክእግዶ ወሲኑ እዩ። ጸኒሑ ድማ ኮሚቴ መንነትን ምምላስ ዶብን ኣምሓራ ብዝብል ዝፍለጥ ጉጅለ ካብቶም ንባይቶ ወከልቲ ህዝቢ መሰል ምድማጽን ምምራጽን ዝተዋህበን ክልላት መረጻ ሑመራ፣ ዓዲረመጽ ካብ ትግራይ ወፂአን ኣብ ትሕቲ ዞባ ወልቃይት ጸገዴ ሰቲት ብርእሰን ከም ዝመሓደራ እውን ገሊጹ ነይሩ እዩ። እዚ ሕዚ ዞባ ወልቃይት ዝበሃል ዘሎ ከባብታት ምዕራብ ትግራይ ክሳብ ቅድሚ ኩናት ትግራይ ኣብ ትሕቲ እታ ክልል ዝነበረን ብዞባ ምዕራብ ትግራይ ዝፍለጥ ከባብታት ኮይኑ ኣብቲ ኩናት ብሓይሊ ዝተታሕዘ ምዃኑ ዝፍለጥ እዩ። ንክሲ ሰልፊ ስምረት መሰረት ገይሩ ዝተዋህበ ውሳነ እገዳ ብምጥቃስ ኣብ ዘይተሳተፍናሉ ምጉት ዝወሃብ ውሳነ ነቲ ኣብ ሕገ መንግስቲ ፌደራል ዓንቀጽ 38 ዝተቐመጠ ናይ ምድማጽን ምምራጽን መሰልና ዝግህስ እዩ ክብል እዩ ነጺግዎ ዘሎ። ኣብቲ ኣብ መንጎ ሰልፊ ስምረትን ሃገራዊ ቦርድ መረጻን ኣብ ዘሎ ክርክር ቤት ፍርዲ ኣትዩ ክከራኸር እውን ክፍቀደሉ እዩ ሓቲቱ ዘሎ። ብቦርድ መረጻ ኢትዮጵያ ብመንጎ ክልላት ኣምሓራን ትግራይን ከካትዕ ዝጸንሐ ሓሙሽተ ክልላት መረጻ ብዝምልከት ካብ ቤት ምኽሪ ፌደሬሽን ውሳነ ተቐቢለ ኣለኹ ብምባል ብወግዒ ድሕሪ ምሕባሩ ኣብ ክልቲኦም ክልላት ዝንቀሳቐሱ ፖለቲከኛታትን ፖለቲካዊ ሰልፍታትን ደገፍን ተቃውሞን ክስምዑ ተራእዮም እዮም። ምኽትል ኣመሓዳሪ ዞባ ምዕራብ ትግራይ ኮይኑ ተመዚዙ ዘሎ ደመቀ ዘውዱ ህወሓት ሰፊሕ ኩናት ንምክያድ ምድላው ይገብር ከም ዘሎ ጀነራል ታደሰ ወረደ እውን ነዚ ዝኸውን መምርሒ ከም ዝሃበን እዩ ገሊጹ። ደመቀ ዘውዱ ሰልፊ ብልጽግና ንምድጋፍ ኣብ ዝተዳለወ ናይ ደገፍ መድረኽ ኣብ ዘስምዖ መደረ ህወሓት ሕጂ እውን ንኩናት ምድላው ይገብር ምህላው ድሕሪ ምኽሳስ ጀነራል ታደሰ ወረደ እውን ካብ ነፍሲ ወከፍ ወረዳ 2000 ተምሃሮን ሰራሕተኛታትን መንግስትን ንኩናት ክስለፎም መምርሒ ምሃቡ ከም ዘረጋገጸን ብምጥቃስ ነዚ መምርሒ እዚ ተቐቢልካ ንኩናት ናይ ምስላፍ ዘይምስላፍን ውሳነ ግን ንመንእሰያት ትግራይ ዝምልከት ምዃኑ እዩ ጠቒሱ ዘሎ። ነቲ ብቤት ምኽሪ ፌደሬሽን ኣብዚ ቀረባ ግዜ ዝሓለፈ ውሳነ ከም ናይ ሰብኣይን ሰበይትን ቃል ፍትሕ ዝመሰለ ኮሎኔል ደመቀ ምስቲ ኣብ ትግራይ ዘሎ ሓይሊ ናይ ንብረት ምክፍፋል ፍትሕ ይተርፈና ድሕሪ ምባሉ፣ ህወሓት ኣብ መስርሕ ቃልሲ ንዝሞቱ ሰባትን ዝተመዛበሉ ወገናትን ካሕሳ ክኸፍል ከም ዘለዎ ድሕሪ ምምልኻት፣ ንመጻኢ በቲ ኩነታት ዝተፈጥረ ሓደጋታት ኩሉ ተሓታትነት ክስከም ምዃኑ እዩ ገሊጹ ዘሎ። ምስ መንግስቲ ፌደራል ተጸጊዖም ህወሓት ጸረ ዲሞክራሲ ውድብ እዩ ክብሉ ዝጸንሑ ፖለቲከኛታት ትግራይ፣ ሕጂ ጉዳይ ትግራይ ምስ ተላዕለ ምስ ህወሓት ምሕባሮም እውን ገና ካብቲ ናይቲ ጉጅለ መንነት ከም ዘይተናገፉ ዘረጋግጽ ዝበለ ደመቀ ዘውዱ፣ እቲ ጉዳይ ጉዳይ ከብዲ ዝሓብኦ ቂምታ የውጽኦ ምዃኖም ብምጥቃስ ንህወሓት እዩ ዝኹንን። ግዝያዊ ምምሕዳር ትግራይ፣ ህዝባዊ ወያነ ሓርነት ትግራይን ዲሞክራሲያዊ ሰልፊ ስምረትን ካልኦት ኣብ ትግራይ ዝንቀሳቐሱ ውድባት ነቲ ውሳነ ክቃወምዎ እንከለዉ፣ ፖለቲካዊ ውድባት ክልል ኣምሓራ ድማ ክድግፍዎ ተራእዮም እዮም። ኣብ ትግራይ ነዚ ውሳነ እዚ ብምቅዋም ብዓርቢ ኣብ ኩለን ከተማታት እታ ክልል ሰፊሕ ህዝባዊ ተቓውሞታት ኣበጊሱ እዩ። ኣብ ማእኸላይ ምብራቕ ከም ብሓድሽ ዝተወልዐ ኲናት ሕዚ እውን ነበርቲ እቲ ዞባ ኣብ ስግኣት ኣትዩ ኣሎ። ኣብ ኢራን ኣብ ቤት ትምህርቲ ደቂ ኣንስትዮ ብዝተፈጸመ መጥቃዕቲ 40 ሰባት ከም ዝሞቱ እውን ጸብጻባት ይሕብሩ ኣለዉ። ሓደ በዓል ስልጣን ናይቲ ከባቢ ንመንግስታዊ ማዕኸን ዜና ኢርና ኣብ ዝሃቦ መግለጺ፣ ኢራን ሎሚ ኣብ ደቡባዊ ኣውራጃ ሚናብ ኢራን ኣብ ግዝኣት ሆርሞዝጋን ኣብ ዝርከብ መባእታዊ ቤት ትምህርቲ ኣዋልድ ብዝፈጸመቶ መጥቃዕቲ 40 ሰባት ከም ዝተቐትሉ እዩ ሓቢሩ ዘሎ። ሻጃርህ ብዝተፈጸመ መጥቃዕቲ ቁጽሪ ሞት ይውስኽ ከም ዘሎ ገሊጹ ዘሎ። ኣብቲ ዞባ ዝቕጽል ዘሎ ወሰኽ ወተሃደራዊ ሓይሊ ኣሜሪካ ካብ መጠንቀቕታ ምሃብ ወይ ድማ መልእኽቲ ተመሓላልፍ ምድላይ ንላዕሊ ስጉምቲ ንምውሳድ ዝዓለመ እዩ ኮይኑ ዘሎ። ምምጻእ ነፈርቲ ኲናት እትጽዕን ዓባይ መርከብ ዩኤስኤስ ኣብርሃም ሊንከን ናብ ጥቓ ማያት ኢራን ኣብ መጻብቦ ጂብራልተር ንመወዳእታ ግዜ ዝተራእየ ካልእ ነፈርቲ እትጽዕን መርከብ ዩኤስ ጀራልድ ኤር ፎርድ ክካየድ ንዝኽእል ስርሒታት ደገፍ ንምሃብ እያ ናብ ምብራቕ ገጻ ክትጓዓዝ ጸኒሓ። ከምዚ ዓይነት ወተሃደራዊ ምንቅስቓሳት ኣብ ዲፕሎማሲ ጸብለልታ ንምሃብ ከገልግል ዝኽእል ኮይኑ፣ ብሓፈሻ ግና ኣብ መንጎ ቴህራንን ዋሽንግተንን ክካየድ ዝጸንሐ ልዝብ እውን ፈሺሉ እዩ። ድሕሪ እዚ ፍሽለት እዚ ድማ ናብ ዕላዊ ኲናት ተወሊዑ ኣሎ። ምምዕባል ዩራንየም ምቁራጽ፣ ንእስራኤል ኣብ ሓደጋ ከውድቑ ዝኽእሉ ኣርሒቖም ዝውንጨፉ ባላስቲክ ሚሳይላት ምንካይ፣ ኣብ መላእ እቲ ዞባ ንዝርከቡ ዕጡቓት ጉጅለታት ዝወሃቡ ደገፋት ደው ምባል፣ ከምኡ እውን ከምቲ ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮ ዝብሎ፣ ቴህራን ንገዛእ ዜጋታታ ዘለዋ ኣተሓሕዛ ምቕያር ዝብሉን ካልኦትን ይርከብዎም። ካልኣዊ ዝረአ ፖሊሲታት ዘይኮነ፣ ከም ሕመረት ጸጥታዊ ህላወ እዩ። ቴህራን ካብ ሓያላት ሃገራት ዓለም መሓዙት ኣብ ዘይነበረኣ ግዜ ኪዳን ተቓውሞ ክትብል ንዝሰየመቶ ልፍንቲ ንምህናጽ ዓሰርታት ዓመታት ወሲዱላ እዩ። እዚ ልፍንቲ እዚ ናይ ዕጡቓት ጉጅለታት ኮይኑ፣ ጎንጺ ካብ ዶባት ኢራን ኣርሒቑ ናብ እስራኤል ገጹ ጸቕጢ ንምፍጣር ዝዓለመ ኮይኑ፣ ፕሮግራም ባላስቲክ ሚሳይል ቴህራን ድማ ነቶም ዝማዕበለ ሓይሊ ኣየር ዘይብሎም ስልጡን ቴክኖሎጂ ተዓጠቑ ንመተካእታ ኮይኑ የገልግል እዩ። እቲ ኒውክለሳዊ መደብ ብወግዒ ንሰላማዊ መዓላ ከም ዘገልግል እኳ እንተተገልጸ፣ ንርእሰ ምክልኻል ዝዓለመ ምዃኑ ብሰፊሑ ዝእመን። ንቴህራን ነዞም ባእታታት እዚኣቶም ምእላይ ማለት ጎንጺ ክትገትኣሉ ዘኽእላ ትሕጃታት ምፍራስ ማለት ከም ዝኾነ እዩ ዝንገረሎም። ሚኒስትር ጉዳያት ወጻኢ ኢራን ዓባስ ኣራግቺ፣ እቲ ኣሜሪካን እስራኤልን ዘካየድ ዘሎ ሓበራዊ መጥቃዕቲ ኢራን ድማ ከይቀስቀሰቶም ዝወሰድዎ ዘይሕጋዊ ስጉምቲ ክብል እዩ ኮኒንዎ ዘሎ። እቲ ሚኒስትር ኣብ ኤክስ ኣብ ዘስፈሮ ጽሑፍ፣ ዶናልድ ትራምፕ ካብ ቅድም ኣሜሪካ ናብ ቅድም እስራኤል ከም ዝቐየረን፣ እዚ ድማ ኣሜሪካ ኩሉ ሻዕ ኣብ መጠረሽታ ማለት እዩ ድማ ኢሎም። ቀጺሉ ድማ ሓያል ሰራዊት ኢራን ንኸምዚኦም መዓልታት ከም ዝተዳለወን ነቶም ወረርቲ ዝግብኦም ትምህርቲ ከቕስምዎም እዮም ክብል እዩ ተሓንዩ ዘሎ። ሚኒስትር ጉዳያት ወጻኢ ኢራን ዓባስ ኣራግቺ፣ ሃገሩ ነብሳ ናይ ምክልኻል ብዘለዋ መሰል መሰረት ኩሉ ዘለዋ ወተሃደራዊ ኣማራጽታት ከም ትጥቀም እዩ ገሊጹ። ኣራግቺ ንከም ስዑዲ ዓረብ፣ ኢምረት ዓረብ፣ ቀጠርን ኩዌትን ባሕሬን ዒራቕ ዝርከቦም መሓዙት ሃገራት ቴሌፎን ብምድዋል፣ ሓድነት ኢራን ንምሕላው ኣብ ዘለዋ ሕጋዊ መሰል ርእሰ ምክልኻል ተመርኲሳ ኩሉ ናይ ምክልኻል ወተሃደራዊ ዓቕምታት ክትጥቀመሉ ምዃና ገሊጹሎም እዮም። ኣራግቺ፣ ኣሜሪካን እስራኤልን ኣብ ዘካየድኦ ዘለዋ መጥቃዕትታት መሳለጥያታትን ግዝኣታትን ብዘይግቡእ ከይጥቀማ ክከላኸላ ንዘለወን ሓላፍነታት ድማ ኣዘኻኺሩ ዘሎ። እስራኤል ድማ ንመጥቃዕታ ንምምኽናይ ቅድሚ ምክልኻል ዝብል ቃል እያ ተጠቒማ ዘላ። እዚ መግለጺ ግን ነቲ ኢራን ምስ ስግኣት ዘቕርብ ትረኻታት ዝኸውን መርትዖ ኣይኮነን። ቀዳዲምካ ምጥቃዕ ዝዓይነቱ ኮይኑ፣ ብሓፈሽኡ እቲ ኲናት ናይ መረጻ ጉዳይ ከም ዝኾነ እዩ ብዙሓት ተንተንቲ ዝገልጹ ዘለዉ። እስራኤልን ኣሜሪካን ኣብ ኢራን ዘሎ እስላማዊ ስርዓት ኣብ ቀረባ ኣሎ ዝብል ቅማረ እዩ ዘለወን። ብሰንኪ ከቢድ ቁጠባዊ ቅልውላው ኣብ ዝሓለፉ ሰሙናት ዘጋጠመ ሰፊሕ ሰልፍታት ጸረ መንግስትን ዝተወሰደ ጨፍላቒ ስጉምትን ኣብ ርእሲኡ ድማ ዝሓለፈ ሰነ ኣብ ዝተኻየደ ኲናት ኣዝዩ ተሃስዩን ተዳኺሙን ዝብል ገምጋም ከም ዘለዎን እዩ ዝንገር። በዚ ድማ እዚ ክባኽን ዘይግቡእ ዕድል ነይሩ ዝብል መደምደምታ ኣለዎን። እዚ ድማ ነቲ ተዳኺሙ ዘሎ ስርዓት ኣህጉራዊ ሕጊ ካልእ ጽፍዒት እዩ ድሕሪ ምባል፣ ክልቲኦም ፕረዚደንት ትራምፕን ቀዳማይ ሚኒስትር ነታንያሁን ኣብ ዝሃብዎ መግለጺ ድማ ኢራን ንሃገራቶም ሓደጋ ምዃና ብምግላጽ፣ ትራምፕ ኢራን ዓለምለኻዊ ሓደጋ ምዃና እውን ገሊጹ ነይሩ እዩ። ኣሜሪካን እስራኤልን ኣብ ልዕሊ ኢራን ዘካይድዎ ዘለዉ፣ ከምኡ እውን ኢራን ንዝወስድዎ ዘለዉ ፈዳይ ሕነ ስጉምቲ ስዒቡ ዝተፈላለዩ መራሕቲ ዓለም እውን ግብረ መልሲ ሂቦም ኣለዉ። ፕረዚደንት ኮሚሽን ሕብረት ኤውሮጳ ኡርሱላ ፎን ደር ላየን፣ ሕብረት ኤውሮጳ ኣንጻር ቀታሊ ስርዓት ኢራን ሰፊሕ እገዳ ከም ዘንበረ ብምዝኽኻር፣ ኩሎም ወገናት ዝለዓለ ነብሰ ግትኣት ክገብሩን ንሰላማውያን ሰባት ክከላኸሉን ኣህጉራዊ ሕጊ ብምሉእ ከኽብሩን እዩ ጸዊዑ። ወሃቢ ቃል መንግስቲ ዓባይ ብሪጣንያ ብገድኡ ሃገሩ ናብ ዝሰፍሐ ዞባዊ ጎንፂ ዓሪጉ ክትርኢ ከም ዘይትደልን ብምግላጽ ረብሓታትና ንምሕላው ድልዋት ኢና ክብል ድማ እዩ ተሰሚዑ ዘሎ። ቤት ጽሕፈት ቀዳማይ ሚኒስትር ኢጣልያ ጆርጂያ ሜሎኒ ኢጣልያ ኣብ ጎድኒ ሰላማዊ ህዝቢ ኢራን ምዃናን ብምግላጽ ሲቪላውን ፖለቲካውን መሰላት ክኽበር ከም ዝግባእ እያ ትገልጽ። እቲ ቤት ጽሕፈት ወሲኹ ቀዳመይቲ ሚኒስትር ሜሎኒ ምስ መሓዙትን ዞባውያን መራሕትን ብምልዛብ ነቲ ወጥሪ ኣብ ምዝላቕ ንዝግበር ጻዕርታት ክትድግፍ ምዃና እዩ ሓቢሩ ዘሎ። ቀዳማይ ሚኒስትር ኣውስትራልያ ኣንቶኒ ኣልባኔዝ ሃገሩ ኣንጻር ጭቆና ኣብ ዝገብሩ ቃልሲ ምስ ተባዕ ህዝቢ ኢራን ደው ኢላ ኣላ ብምባል ኢራን ኒውክለሳዊ ኣጽዋር ንኸይትውንን ኣሜሪካ እትገብሮ ጻዕሪ ከም ትድግፍ እዩ ገሊጹ ዘሎ። ሚኒስትሪ ጉዳያት ወጻኢ ሩስያ ንተግባራት ኣሜሪካን እስራኤልን ግዲ ኣልቦ ክብል ድሕሪ ምኹናን ኣህጉራዊ ሕጊ ዝጥሕስ ምዃኑ እዩ ሓቢሩ ዘሎ። ሩስያ እቲ ኩነታት ናብ ፖለቲካን ዲፕሎማስያውን ፍታሕ ክምለስ እዩ ጸዊዓ ዘላ። ቤት ጽሕፈት ላዕለዋይ መራሒ ኢራን ከምኡ እውን ኣብ ቴህራን ዝርከብ ቤት ጽሕፈት ፕረዚደንት እውን ዒላማ ተገይሩ ተደብዲቡ እዩ። ወተሃደራዊ ቦታታት ኣብ ከርማሻን፣ ቁም፣ እስፋሃን፣ ታብሪዝን ካራጅን ከምኡ እውን ኣብ ደቡብ እታ ሃገር ኣብ ዝርከብ ካናራክ ኣብ ዝርከቡ መሳለጥያታት ሓይሊ ባሕሪ ኢራን ዒላማ ተገይሩሎም። ሰራዊት ምክልኻል እስራኤል ድማ ቅድሚ እቲ መጥቃዕቲ ሰላማውያን ሰባት ካብቲ ወተሃደራዊ ቦታታትን ትካላትን ዝርከቡ ከባብታት ክወፁ የጠንቂቑ ዘሎ። ኣብ ቴህራን ዝርከብ መንበሪ ገዛ ፕረዚደንት ነበር ማሕሙድ ኣሕመድ ነጃድ ከም ዝተሃርመን ካብ ቴህራን ዝወፁ ምስልታት የመልኪቱ ዘሎ። እቲ ፕረዚደንት ነበር ተጎዲኡ ዶ ኣይተጎድአን ንጹር እኳ እንተዘይኮነ፣ ሚኒስትሪ ውሽጣዊ ጉዳያት ኢራን ሓይልታት ጸጥታ ነቲ ኩነታት ብህድኣት ይከታተሉ ከም ዘሎን ኣብ መላእ እታ ሃገር ዝርከባ ብዙሓት ሆስፒታላት ክዳለዋን እዩ ሓቢሩ ዘሎ። እተን ሃገራት መጥቃዕቲ ኣብ ዝኸፈታሉ ህሞት ምስ መንግስቲ ኢራን ዝተኣሳሰራ ማዕኸናት ዜናን መርበባት ሓበሬታን እውን ዕላማ ሳይበራዊ መጥቃዕቲ ከም ዝኾና ቻነል ቴሌግራም ናይቲ ጽኑዕ መርገጺ ዘለዎ መርበብ ሻምሻህር እዩ ሓቢሩ ዘሎ። እቲ ጸብጻብ ጎድኒ ጎድኒ እቲ ወተሃደራዊ ምዕባለ ሰፊሕ ማዕበል ስርሒታት ሳይበር ከም ዝተጀመረን ብርክት ዝበሉ ዓበይቲ መርበባት ሓበሬታ ውሽጢ ዓዲ እውን ምዝባዕ ወይ ድማ ስርሒታዊ ጸገማት ከም ዘጋጠሞምን እዩ ገሊጹ ዘሎ። ብመሰረት እቲ ቻናል መንግስታዊ ሓውሲ መንግስታዊ መርበባት ሓበሬታ ተጠቒሞም ኣለዉ። እዚ ማለት መንግስታዊ ማዕኸን ዜና ኢርናን ሓውሲ ወግዓዊ ማዕኸን ዜና ኢስናን ካብቶም ብሳይበራዊ መጥቃዕቲ ዝተሃርሙ ማዕኸናት ዜና እዮም። ብተወሳኺ ኣብ ኢራን ብሰፊሑ ዝጥቀመሉ መተግበሪ ዝጸሉ ምትዕንቓፍ ከም ዘሎ ዝሕብር ጸብጻባት እውን ኣሎ። ብዛዕባ እንታይነት ወይ ድማ ምንጪ ናይቲ መጥቃዕቲ ግን ተወሳኺ ዝርዝር ሓበሬታ እውን ኣይተዋህበን ዘሎ። እዚ ከምዚ ኢሉ እንከሎ ዳርጋ ሙሉእ ብሙሉእ ምጥፋእ ኢንተርኔት ከም ዘጓነፈ እውን ትካል ምክትታል ኢንተርኔት ኔትብሎክስ እዩ ሓቢሩ ዘሎ። ኣብታ ሃገር ኢንተርኔት ክጠፍእ እዚ ናይ ፈለማ እዋን እኳ እንተዘይኮነ፣ ኣብ ዝሓለፈ ናይ ጥሪ መንግስቲ ነቲ ዝካየድ ዝነበረ ተቃውሞታት ኣብ ምጭፍላቕ ዝነበረ እዋን ዳርጋ ሙሉእ ብሙሉእ ኢንተርኔት ኣጥፊእዎ ነይሩ እዩ። ገለ ሰባት ንሓጺር እዋን ስፔስ ኤክስ ወይ ድማ ስታርሊንክ ሳተላይትን VPNን ዝኣመሰሉ ሜላታት ተጠቒሞም ክጥቀሙ ክኢሎም ነይሮም እዮም። እቶም ከምኡ ዝኣመሰለ መሳርሕታት ዘለዎም ሰባት ተመሳሳሊ ሜላታት ዳግማይ ክፍትኑ እውን ተኽእሎታት ኣለዎም። ብኻልእ ምዕባለ ሓይልታት ሑቲ ድማ ኣብ ልዕሊ መራኽብ ዳግማይ መጥቃዕቲ ክጅምሩ ምዃኖም ኣፍሊጦም ኣለዉ። ብኢራን ዝድገፉ ሓይልታት ሑቲ የመን፣ እስራኤል፣ ኣሜሪካን ኣብ ልዕሊ ኢራን ዝኸፈትዎ መጥቃዕቲ ስዒቡ ኣብ ቀይሕ ባሕሪ ንዝሓልፋ መራኽብ ዝፍጽምዎ መጥቃዕቲ ዳግማይ ከም ዝጅምሩ ብወግዒ ኣፍሊጦም ኣለዉ። እቲ ጉጅለ ኣሜሪካ ብሽም እስራኤል ኣብ ልዕሊ ኢራን እትፍጽሞ ዝኾነ ይኹን ወተሃደራዊ ስጉምቲ ንምምካት ድሉው ምዃኑን ነቲ ኣብ ቀይሕ ባሕሪ ዝግበር ምንቅስቓስ መራኽብ ዕላማ ከም ዝገብርን እዩ ተሓንዩ ዘሎ። ቅድሚ ሕጂ እስራኤል ኣብ ጋዛ እትፍጽሞ ዘላ መጥቃዕቲ ደው ከተብል ብዝብል ተመሳሳሊ ስጉምቲ ክወስዱ ዝጸንሑ ሓይልታት ሑቲ ሕጂ ግን ቀጥታዊ ምክልኻል ኢራን ንምግባር ተበጊሶም ኣለዉ። እዚ መጥቃዕቲ እዚ ዳግማይ ምጅማሩ ድማ ኣብ ዓለም ለኻዊ መጓዓዝያ መራኽብን ዋጋ ነዳድን ከቢድ ጸቕጢ ብምፍጣር ንቁጠባ ዓለም ናብ ዝለዓለ ቅልውላው ከእትዎ ከም ዝኽእልን ስግኣታት እውን ኣሎ። እዚ ስዒቡ ኣብቲ ዞባ ዝሓልፍ ዝነበረ ዓለም ለኻዊ ምንቅስቓስ ንግዲ ነዳዲ እውን ብ10 ሚእታዊት ዋጋ ክውስኽ እዩ ገይርዎ ዘሎ። እዚ ምንቅስቓስ እዚ እቲ ውግእ ካብ ምድሪ ማእኸላይ ምብራቕ ወፂኡ ናብ ስትራቴጂካዊ መተሓላለፊ ባሕሪ ብምስፍሕፋሕ ንዓለም ለኻዊ ጸጥታ ኣብ ከቢድ ፈተና ዘውደቐ ተርእዮ ኮይኑ ኣሎ። ሕብረት ኣፍሪቃ ብግድኡ ብዛዕባ ወተሃደራዊ ጎንፂ ኣሜሪካን ኢራንን ህጹጽ መግለጺ ዘውፅአ ኮይኑ፣ ኣሜሪካ ምስ ሓይልታት እስራኤል ብምውሃድ ኣብ እስላማዊት ሪፐብሊክ ኢራን ኣብ ዝርከብ ኒውክለሳዊ ቦታታትን ዕላማታትን ዘካየደቶ ወተሃደራዊ መጥቃዕቲ ስዒቡ ኣቦ ወንበር ኮሚሽን ሕብረት ኣፍሪቃ መሐሙድ ዓሊ የሱፍ ስክፍትኦም ገሊጾም ኣለዉ። እቲ ኣቦ ወንበር ሎሚ ኣብ ዘውፅኦ መግለጺ፣ እዚ ተግባር እዚ ነቲ ህልው ኩነታት ማእኸላይ ምብራቕ ናብ ሓድሽ ኣሰካፊ ኩነታት ከም ዘዕበዮን ብምግላጽ፣ ኩሎም ወገናት ሰላም ክገብሩን ነቲ ኩነታት ብቕልጡፍ ደው ከብልዎን የተሓሳሲቡ ዘሎ። ብተወሳኺ ኩሎም ወገናት ብመሰረት ኣህጉራዊ ሕግን ቻርተር ሕቡራት ሃገራትን ክግዝኡ ዝጠለበ ኮይኑ፣ ውሕስነት መግብን ቁጠባዊ ዘይምርግጋዕን ብፍላይ ድማ ኣብተን ብጎንፂ ቁጠባዊ ጸቕጥን ዝተሃስያ ሃገራት ኣፍሪቃ ከቢድ ጽልዋ ክሕድር ከም ዝኽእል ድማ እዩ እቲ ኣቦ ወንበር ኣጠንቂቑ ዘሎ። ዛምቢያ ናይ 1 ቢልዮን ዶላር ውጥን ምወላ ጥዕና ኣሜሪካ ነጺጋቶ ተባሂሉ። ዛምቢያ ምምሕዳር ዋሽንግተን ዘቐመጦ ቅድመ ኩነት ምስ ሃገራዊ ረብሓታት ከም ዘይስማዕምዑ ድሕሪ ምግላጽ፣ ልዕሊ 1 ቢልዮን ዶላር ኣሜሪካ ዝግመት ጥሙር ምወላ ከም ዝነጸገቶ ጸብጻብ TRT ኣፍሪቃ እዩ ሓቢሩ ዘሎ። ዛምቢያ ንጎረቤታ ዚምባብዌ ተኸቲላ ነቲ ምምሕዳር ዶናልድ ትራምፕ ዝወሰዶ ተበግሶ ጥዕና ነጺጋቶ ኣላ። እቲ ፓኬጅ ኣብ ሃገራት ኣፍሪቃ ንዝርከቡ ሕማማት ንምምካት ዝዓለመ ኮይኑ፣ ንምምሕዳር ዋሽንግተን ዝያዳ ተበጻሕነት ሃብቲ ማዕድናትን መረዳእታ ጥዕና ዜጋታት ሃገራትን ኣፍሪቃን ምስ ምሃብ ዝተኣሳሰር እዩ። ማዕኸን ዜና ሮይተርስ ከም ዝጸብጸቦ፣ ብመሰረት እቲ ዝቐረበ ኣካታዒ ስምምዕ፣ ኣሜሪካ ልዕሊ 1 ቢልዮን ዶላር ክትህብ እንከላ፣ ንዛምቢያ ድማ ኣብ ዝቕጽሉ 5 ዓመታት ኣስታት 340 ሚልዮን ዶላር ክትህብ ትጽቢት ይግበረሎም። ፈለማ ኣብ ዝሓለፈ ዓመት ኣብ ወርሒ ሕዳር ክልቲአን ሃገራት ተፈራሪመን እኳ እንተነበራ፣ ብሰንኪ ገለ ምስ ሃገራዊ ድሕነትን ልኡላውነትን ዝተሓዝ ጸገማት ዘለዎም ስክፍታ ከደናጉ ቀሲቡ ኣሎ። ንኣፈኛ ሚኒስትሪ ጥዕና ዛምቢያ ብምጥቃስ፣ እቲ ረቂቕ ስምምዕ ምስ መርገጽን ረብሓን ዛምቢያ ከም ዘይሰማማዕ እኳ እንተገለጸ፣ ምስ ሃብቲ ማዕድናዊ ምትእስሳር ከም ዘይብሉ ግን ሓሳብ ምቕራቡ ሮይተርስ ተመላኺቱ ኣሎ። ዝኸበርኩምን ዝኸበርክንን ተመልከትቲ፣ ኣገደስቲ ምዕባለታት ሰዓት በዚ ከንቢትና። ኣብ ዝቕጽል ብሓደሽቲ ምዕባለታት ማርዳት ምስ እንራኸብ ክኸውን እዩ። ሰሰናይ ንምነየልኩም።